ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሓልዮት? ናይ ሎሚ መደብና ኣብ ሓንቲ ኣእምሮኣውን ምዕባላውን ስንክልቲ ዜጋ ዘተኮረ ኮይኑ፣ እግሪ ንኢድ እንክትክእ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳኹም ኣለና። ምሳና ክትጸንሑ ዕዱማት ኢኹም። ኣእምሮኣውን ምዕባለኣውን ስንክልና ዓይነቱ ብዙሕን ሕልኽላኽ ዝበዝሖን ስለ ዝኾነ ከቢድ እዩ። ክብደት ናይቲ ስንክልና ካብ ሰብ ናብ ሰብ ዝፈላለ እኳ እንተኾነ፣ ወለዲ ስንኩላን ንስንኩላን ደቆም ስንክልንኦም ብኸመይ በዲሆም ርእሶም ከም ዝኽእሉ ኣብ ምሕጋዝ ዝሽገሩ ውሑዳት ኣይኮኑን። እዚ ኩነታት እዚ ንወለዲ ጥራሕ ዘይኮነ፣ ንሰብ ሙያ ናይቲ ዓውዲ እውን በዳሂ እዩ። እታ ቀዳመይቲ ክትውሰድ ዘለዋ ስጉምቲ ግን ነቲ ዘጋጠመ ስንክልና ከም ዘለዎ ምቕባል እዩ። እቲ ካልኣይ፣ ካብ ድሑር ኣተሓሳስባን ልምድን ወጺእካ ንውላድካ ምሕባእ ወጊድ ኢልካ ምስ ህዝቡ ከም ዝሕወስ ምግባር እዩ። ነዘን ክልተ ነጥብታት ምስ ተግበርካ፣ ውላድካ ንምምሕያሽ ካብ ሰብ ሙያ ናይቲ ዓውዲ ምኽሪ ንምርካብ ምጽዓርን ንዝተዋህበካ ሙያዊ ምኽሪ ምትግባርን እዩ። ነዚ ክጥቀስ ዝጸንሐ ኣገባብ ተኸቲልካ ኣብ ጎደና ነብሰ መቐይሮ ንምምራሽ ሓጋዚ እዩ። በዚ መንገዲ እዝን ካልእን ዝተጓዕዙ ወለዲ ስንኩላን፣ ስንኩላን ደቆም ንምምዕባል ብዝገበርዎ ጻዕሪ ዝተዓወቱ ዜጋታት ብዙሓት እዮም። ናይ ሎሚ መደብና ግን ካብቲ ቅድሚ ሕጂ ክንፍንዎ ዝጸናሕና መደባት ፍልይ ዝበለ እዩ። መንእሰይ ራይት ካሳ ነጋሲ እያ ትበሃል። ጓል 34 ዓመት እያ። ኣብ ዞባ ጋሽ ባርካ፣ ንኡስ ዞባ ላዕላይ ጋሽ፣ ኣብ ሽላሎ ተወሊዳ ኣብኡ እውን ትቕመጥ ኣላ። ኣብዚ እዋንዚ ክልቲኡ ኣእዳዋ፣ ብፍላይ ድማ ኣጻብዕታ ምስ ተጨበጠ ኣይዝርጋሕን እዩ። ኢዳ ኣብ ኣፍ ልባ ኣጸጊዓ እያ ኮፍ እትብልን ትንቀሳቐስን። ክትውለድ እንከላ ኩነታታ ከመይ ነይሩ ኢልና ንሓፍታ ኣድሓነት ካሳ ተወኪስናያ ብዝሃበትና መብርሂ መደብና ክንፍልም። ራይት ኣብ 92 እያ ተወሊዳ። ክትውለድ ከላ ጽቡቕ ኩነታት እያ ተወሊዳ። ክሳብ ጓል 4 ዓመት ትኸውን ጽቡቕ ነይራ፣ ጽቡቕ ትኸይድ፣ ጽቡቕ ትዛረብ ገለ ነይራ። ጓል 4 ዓመት ምስ ኮነት ግን ከምዚ ብርቱዕ ሕማም ረስኒ እያ፣ ረስኒ ገይሮም ክልቲኦም ማለት ምናሳ ሓዋ ነይራ፣ ክልቲኦም ብሓንሳብ በቃ ብጣዕሚ ፌብራይል ብርቱዕ ረስኒ ዘለዎ ሕማም ሓሚሞም ማለት እዩ። ሽዑ እቲ ቆልዓ ኣይደንገየን፣ ሽዑ መይቱ። እዚኣ ግን ኣእዳዋ ክጭበጥ ጀሚሩ፣ ኣእጋራ ክተሓዝ ጀሚሩ፣ ዋላ ኣፋ እውን ክዕጾ ጀሚሩ ማለት እዩ። ሽዑ ኣብ ሕክምናታት ባረንቱ፣ ኣስመራ ገለ ከይዶም ኩሉ ሪኦማ፣ ከምዚ ናይ እንቅጺ እዩ ዝመስል ዘሎ ኢሎማ፣ መድሃኒታት ትወስድ ነይራ ማለት እዩ። ድሕሪኡ ልክዕ ክንድዚ ወርሒ ይብሎን እየ፣ ድሕሪ ቁሩብ ኣዋርሕ ግን እቲ እግራ ትንቀሳቐስ ጀሚራ ማለት እዩ። ዘሎ ኣካላታ ግን በቃ ብኸምኡ ክሳብ ሕጂ ቀጺሉ ኣሎ ማለት እዩ። ስንክልቲ ምዃና መዓስ ፈሊጥኩም? ምስ ፈለጥኩም ከ እንታይ ጌርኩም? እቲ ሕክምና ምስ ወሰድዋ፣ ደሓን እዚ ቀስ ብቐስ ክገድፋ እዩ ዝብል እንድዮም ሂቦሞ፣ መድሃኒታት ኣሎ። ኩሉ ግዜ ኸዓ ምንቅስቓስ ክትገብር ኣለዋ። እቲ ናይ ኣእዳዋ ማለት ኩሉ ግዜ ኣእዳዋ ስክ ክብል የብሉን፣ ክትንቅል ኣለዋ ገለ ኢሎም። ካብኡ ንዮ በቃ ኣፋ ከይዛረብ ትዛረብ ነይራ ጠጠው ምስ በለት። እቲ ኣእዳዋ ከምዚ ምስ ኮነ በቃ እዚ ስንክልናስ ግዜ ምስ ወሰደስ በቃ ነባሪ ስንክልና እዩ ማለት እዩ ክኸውን ዝብል ርድኢት ወሲድና ማለት እዩ። ኣብ ኣእምሮኣውን ምዕባላውን ዘጋጥም ስንክልና ብዓይነቱ ብዙሕ እዩ። እቶም ስንኩላን ሰብ ዝዛረቦም ዘረባ ይሰምዑ፣ ልሳኖም ስለ ዝኣብዮም ግን መልሰ ግብሪ የለን። ብምንቅስቓስ ዘርእይዎ ምልክታት ግን ኣሎ። ነዚ ዘርእይዎ ምልክት ክትርድኦ ምኽኣልን ዘይምኽኣልን ርእሱ ዝኸኣለ ብድሆ እዩ። ገሊኦም ድማ ኣካላውን ኣእምሮኣውን ስለ ዝህሰዩ ይዛረቡ፣ ግን ከኣ ዘረብኦም ድኹም ክትርድኦ ዘሸግር እዩ። ገሊኦም ድማ ኣብ ምንቅስቓስ ጸገም ዘለዎም እዮም። ራይት ስንክልና ኣብቲ ብዓይኒ ርኢኻ ክግለጽ ዝኽእል ዘተኮረ መብርሂ ኣድሓነት ክትገልጸልና ተወኪስናያ። ስንክልና ሕጂ እግዚኣብሔር ይመስገን ኣእምሮኣ ምሉእ ዘይጉዱል እዩ። ልዕሊ ማንም ሓንቲ ኣፋ ክትዛረብ ኣይትኽእልን እያ። ትረዳዳእካ ብኣፋ ኣይትኽእልን እያ። ኢዳ ኸኣ ዋላ ሓንቲ ክሰርሓ ኣይክእላን እየን። ብሕልፊ እዚ ተንቀሳቐስ ትኽእል እዩ። እዚ ኣጻብዕታ ግን ብዙሕ ኣይሰርሓላን እዩ። ከምዚኣ ዝጭበጣ እየን እተን ኣጻብዕታ ማለት እዩ። ኣእምሮኣ ምሉእ እዩ፣ ኣፋ ኸኣ ኣይትዛረብን እያ። የእምሮኣ ግን ምሉእ ምዃኑ ዝኾነ ኣዚዝካያ፣ ዝኾነ ትሰርሕ ኣብ ገዛ፣ ኩሉ ንጥፈታታ ሙሉእ ዘይጉድል እዩ። ዝኾነ ኢልካያስ ቀልጢፋ ተረዲኣትካ፣ ቀልጢፋ ክትሰርሖ ትኽእል እያ፣ ክትለኣኸካ ትኽእል። እዚ ግበር፣ እዚ ግበር፣ ንኣብነት ኣብ ሃገረሰብ እዩ። ኣጣል መጻ ኣለዋ ትብለካ፣ ባዕላ ከይዳ ትቕበለን ትኽእል ወይ ቦተን ተትሕዘን ትኽእል። እንሻለካ እቲ ናይ ኣእምሮስ ወላ ሓንቲ ጸገም ከም ዘይብሉስ ትርዳእካ፣ ከም ድሌትካ ትሰምዓካ። ኣእምሮ ሙሉእ ኣሎ ትብል ኣለኺ። ዘይምዝራብ ግን ዕንቅፋት እዩ፣ ሽግር ኣሎ። ገሊኹም ክትርድእዋ ትኽእሉ፣ ገሊኹም ከዓ ከይትርድእዋ ትኽእሉ። ኣብ ገዛኹም ነዚ ሽግር እዚ ብኸመይ ትፈትሕዎ? ወይ ከዓ እቲ ዝያዳ ዝርዳእ ሰብ ከመን እዩ? ከም ምልምማድ እንዲ፣ በቲ ምልምማድ ኢና ንወስዶ። ብምልክት እያ ኩሉ ትነግረካ። እዚ መፅአን፣ እዚ ከምዚ ትብላ፣ ዋላ እቲ ዝበለት እኳ ብልክዕ ቀልጢፍካ ኣይትርዳእን ኢኻ። እዎ ዓብ ሽግር ኣሎ። ዘይትርድኦ እውን ብዙሕ ከይተረዳእና እያ ዝሓልፍ እውን ኣሎ ትብላ ኢኻ። ከምዚ ድዩ? እዚ ድዩ ራይት ሓፍተይ? እዚ ድዩ ደሊኺ? እዚ ድዩ ደሊኺ ንብላ፣ ምሽ ድሕር ክንደይ ሻዕ እህ ትብለካ። እሱ ናይ ብሓቂ እትደልየቶ እንድሕር ረኺብና እህ ትብለካ። ብርእሳ ጌራ እህ እህ ከያ ትብላ ቁሩብ ትካድ እምበር እህ እንተኢላትካ፣ እዎ እህ እንተኢላትካ ከዓ ኖ ኖ ኣይኮነን ትብል ማለት እዩ። ብከምዚ ክንርዳእ ብዝያዳ ግን ልምምድ እዩ። ሕጂ ኣብ ገዛና ንሕና ውፅእ ስለ ዝበልና ኣብዚ ዕድመ እዚ ብዙሕ ኣይርዳእና። ኣደይ ንእሽተይ ኣሕዋተይ ከዓ ነይሮም ብዝያዳ እሱ ከዓ ይርዳእ ማለት እዩ። ምስ ኣብ ጥቡቕ ኣብቲ ገዛ ዘለዉ እሶም ክርድእዋ ይኽእሉ እዮም። ፅቡቕ ርድእዋ እዮም። ኣይዳግምዋን እዮም ከማን ክብል ይኽእል እየ። እቶም ዝርድእዋ ስድራ ምርዳእ ምስ ተኣብይዋ እንታይ ትገብር? በቃ ምርዳእቶም መዳ ገዲፋቶም ኢላቶም ስቕ ትብል። ኣይተረዳእና እያ ንብል እምበር ብዙሕ ኣይተረዳእና እያ ዝሓልፋ ዝጎድላ ኣሎ። ንሕና እውን ሓቂ ሓይሽ ንርብርብ ኢና ምሻለካ ኩሉ ንብላ ምረ፣ ወይ ሰበል ራይት በጃኻ ይግደፍና ንብለሉ ደረጃ እውን ኣሎ። ብዘይ ቃል ዓለም ምርዳእ ምስ ኣበና እያ፣ ወይ ደሓን እንታይ ዘገድስ እዩ ንብላ ምስ፣ እንተኢላህና፣ ደሓን እንተኢላህና፣ እንታይ ደገድስ ኮይኑ በል ስቕ በል ኣይትጨነቐሉ ንብላ። ሕጂ ምሻለካ ከምዚ ኮይኑ ኣሎ ወይ እዚ ኮይኑ ኣሎ ኢላ ክትነግረካ ትደሊ ምሽ ምርዳእ ንኣብያ። ሽዑ ብዙሕ ምስ ደኸምና፣ ራይት ማረ ደገድስ ይበለስ ደሓን እንታይ ስቕ በል በል ደሓን። ሕጂስ ብዙሕ ድጎድላስ ኣሎ ምስክኔት እና ደልየቶስ ዘይትርዳእ ኣላ እውን ስለ ኣብቲ ዓብ ጸገም እዩ፣ ብኣፍ ክርዳእ ዘይክእል። ኣስማት ሰብ ኣብ ሃገርና ብዘይካ ናይ ውሕዳት ዝውትራትን ልሙዳትን እዮም። ራይት ዝብል ስም ግን ፍልይ ዝበለ ስለ ዝኾነና፣ ብኸመይ ራይት ኢልኩም ስም ኣውፂእኩምላ ኢልና ንእግረ መንገድና ነድሓነት ምስ ተወከስናያ፣ ኣዲኡ ነቦይ ንዓና ዓባይና ምዃና እያ። ንሳ ንፍዕትን ሕውስትን ኣደ ስለ ዝነበረት፣ ጓለይ ከም ኣደይ ንፍዕትን ፍልጥትን ክትኮነለ ኢሉ ኣቦና ከም ዘውፅኣላን ንትርጉም ናይቲ ስም ግን ከም ዘይትፈልጦ እያ ትገልጽ። ናብቲ ቀንዲ ዘምጻና መደብ ክንመልሰኩም። እቲ ዝውለድ ውላድ ጥዑይ ክኾነሉ ዘይምነ ወላዲ የለን። እዚ ርዱእ እዩ። ስንኩል ውላድ ምስ ዘጋጥም ድማ ምድንጋጽ ዘሎ እኳ እንተኾነ፣ ካብኡ ሓሊፉ ንሰብ ዘይበጽሖ ከም ዝበጽሓካ ጌርካ ብምሕሳብ፣ ቅጥዒ ኣልቦ መረረን ጓህን ኣብ ውሽጥኻ ምስራጽ ንነብስኻን ነቲ ስንኩልን ካብ ምጉዳእ ሓሊፉ ካልእ ቁም ነገር ዝርከቦ ኣይኮነን። ነዚኣ ፈውሳ ነቲ ዘጋጠመ ኩነት ምቕባል፣ ንውላድካ ከማዕብል ዝኽእል ስራሕ ምስራሕ ድማ ይዕውት እዩ። ልዕሊ ኩሉ ድማ ስንኩል ውላድካ ብህፃንነቱ ወይ ድማ ብህፃንነታ ዝምባሊኡ ወይ ዝምባሊኣ ፈሊጥካ በቲ ንሱ ወይ ድማ ንሳ ዘለዋ ዝምባሌ ወይ ዘለዎም ዝምባሌ ተበጊስካ ሞያ ከም ዘጥርዩ ምግባር ልቦና እዩ። ራይት ካብ እዋን ህፃንነታ ከንብራ ወይ ድማ ከስርሓ ዝኽእል ዝምባሌ ከተለልዩን ከተስርሕዋን ፈቲንኩም ዶ ዝብል ሕቶ እውን ዝስገር ኣይኮነን። ኣድሓነት። ካብ ንእሽተኣ ካብ ዘስተውዓልናላ ናይ ዝምባሌ ናይ ስእሊ ኣለዋ። ዝምባሌ ስእሊ ብጣዕሚ እያ። ስእላ ትሕንፅፅ፣ ከምዚ ጭሩ፣ ደርሆ፣ መረባ፣ ኣጉዶ ገለ ከምኡ ትስእል። ከምኡ ዝምባሌታት ከም ዘሎ ምስ ፈለጥና ሕጂ ዓብ ሓወይ ነይሩ ኣብዚ ጸጋይ ዝበሃል በዓል ሓዳር፣ ሕጂ እውን ቁሸት ኣብኡ እዩ ዘሎ። ዝምባሌታት እዱ ኩሉ ናይ ስእሊ ዝኾኑ መሳርሕታት ካብዚ ገዚእላ ማለት እዩ። ካብዚ ገዚኡ ሰዲድላ። ትስእል ኣብዚ A4 ሳይዝ ገይራ በቃ ኩሉ ትስእሎ ትፊለታ። ካብኡ ሽዑ ክትመፅእ ኣለዋ እዚኣ ኢሉ ከዓ ናብዚ ምፅእዋ ማለት እዩ። ኣጋጣሚ ዝሓፍተይ ነይራ፣ እሳ ተመላልሳ፣ እሳ ከማን ንእግሪ መንገዳ ምኻደይ ደይተርፈኒ ኢላ እውን ናይ ስእሊ ተማሂራ ማለት እዩ። ክልቲአን ኣብዚኣ ስታትረፍ ኣብኣ ኮርስ ወሲዳ ሰርቲፊኬት ኣለዋ ናይ ስእሊ ወሲዳ ሞያስ ኣለዋ ማለት እዩ። ካብ ዝሰኣለተን ስእሊ ተድንቕላ ኣየናይ ዓይነት ስእሊ? ብዙሕ ስእልታት እንዲ ዘሎ እዚኣ ኢለ ፍሉይ ክብላ ኩሉ ግን ዘድንቖ ስእልታት እዩ ብጣዕሚ። እቲ ዝገርመኒ ኣብ ስእሊ ዘይኮነ ከማን ኣብ ምርካብ ክትርክም ከላስ መርፍእ ሕጂ ንሕና ኖርማል ኣብዚኣ ውድቕ ኢላ መርፍእ ሲ ንኸነልዕላስ ከምዚኣ ኣብዚኣ ስሚንቶ ሕጂ መርፍእ ወዲቓሳ ኖርማል በዛ እግራ ልዕል ኣቢላ ኣብዚኣ ስሚንቶ ልዒላ መርፍእ ከምዚኣ ኣብ እህትያ ኣሲራ እያ ትሰፊ። ከተደንቐኒ ኩሉ ግዜ እሳ እያ ንዓይ። እትስእሎ ስእልስ ብኣጻብዕቲ ናይ እግራ ትስእል ትብል። ነዚኣስ መን ኣርኣያ እዛ መንገዲ እዚኣ? ብኸመይ ከ ተቐቢላቶ ትሰርሓሉ ኣላ? በዓል ኣንቲ ምስ ኩሉ ግዜ እንታይ ግዲ፣ እንታይ ብኣምላኽ እሞ መዳየባ ፈጥር ዝበሃል። እታ ኢዳ ከም ዘይትዕወተላ ስለ ዝለጠት፣ ጥበቡ ከዓ ኣምላኽ ብእግራ ከመይ ገይሩ ተኪእላ እያ ክብል ዝኽእል። ስእሊ ዝተፈላለየ ትስእል ኢልክኒ። ሪካሞ ከዓ ምንታይ ዘተኮረ? ነቲ ዝሰኣለቶ ስእሊ ብፈትሊ ገይራ ከዓ ትርክሞ። ፈትሊ ምሽ ኣብዚ ኣብ A4 ሳይዝ ብፈትሊ፣ ኣብ ጨርቂ ከዓ እዚ ናይ ሚሶ ፃዕዳ ጨርቂ ከም ዓለባታት ንገዝኣላ፣ ንዑ ቆሪፅና ንሳ ከዓ ትስእሎ። መጀመርያ ትስእሎ፣ ሽዑ ብፈትሊ ገይራ ከዓ ንዑ ፊዮሪታት ትርክም፣ ዋላ ጭሩር ኣሎ ስእሊ፣ ደሓን ኣብ ሰነድ ኣሎ ስእልታት፣ እዚ ውሳይ ስለ ዝኾነ እምበር ኩሉ ኣሎ። ካብኡ እናርኣየት ስእሊ ስእሊ ትርክሞ። ተጠቐስናየን ሲ የፀብቐ እምበር ኣየኽፍኣን እየን ትብሊ እየን። ጥቕስታት ንፅሕፈላ። ጥቕሲ ዝያዳ ሕጂ ንኣብነት ስንኩል ኣእምሮ፣ ስንኩል ኣካላት የለን ኢልና ንፅሕፈላ። ንዑ ሕጂ ገዛና ኩሉ ተጠቂዑ ኣሎ ከምኡ። ከምኡ ስእሊ ትፅሕፎ ስርዑ ንሕና ንፀሓፍናላ፣ ንሳ ከዓ ብክስታይ ገይራ ትርክሞ። ንባዕሉ እዚ ዝኾነ ጥቕሲ፣ ዝኾነ ብዙሕ ዓይነት ጥቕስታት ንፅሕፈላ ኢና። እሱ እዚ ዝበልኩኻ ከዓ ጭሩር ትስእል፣ ብዕራይ እናሓረሰ ከሎ ዝረከመቶ ኣሎ፣ ምስ ዕርፉ፣ ምስ ገሊኡ ኩሉ ማለት እዩ። እዚ ኣጉዶ መረብዓት፣ ዋ፣ ብዙሕ ተሎ መቸን ኣብቲ ስእሊ እናረኣኹ ከዓ ምዘከርኮ እምበር ዝሃብካያ መቸን ትርኩም እያ። ዝተፈላለየ ሪኣ ጽቡቕ ዝበሃል ትሰርሕ ኣላ፣ ትርክም፣ ትስእል። እዛ ሰብ እዚኣ ሓደ ሞያ ካብ ኣጥረየት፣ ንሳ ዝሰኣለቶ ሸይጣ ክትጥቀም ዝገበርኩሞ ነገራት ኣሎ ዶ? ወይ ትሓስቡ ዶ? ንሓስብ ኢና፣ ግን ምስቲ ዓዲ ርሕቀት ገለ ሓቂ ሓሽ ብዙሕ ኣይተዓወትናለን፣ ኣይገበርናን እምበር ከምኡ። ምሻለካ ከምኡ ድሸየጥ ገለ የለን እምበር ዝበልኩኻ ሓወይ ሕጂ ኣብዚ ነይሩ ከምኡ ይከታተላ ነይሩ። ማዕረ ከምዞም ዝበልኩኻ ናይ ፕሪንት ፉድ ኤንድ ግርን ብኣፍ እንድፅሕፉ ዘለዉ ናብኡ እውን ንደገ ሰደድ ዝሰደደላ ነይሩ። ካብኡ ሕጂ ሓደ እዋን ሽልማት ሂቦማ ተሸሊማ ነይራ። እንታይ እስኪ እዚ ኣብርህያ? ማሕበር ኣለዉ ብደገ። ሕጂ ቋሪፆም እምበር ተቐደም መፂኦም ዝበልኩኻ ስእሊ ናይ እንዳ ዜና ብልክዕ ሽሙ ይዝክሮን እዮም። መፂኡ ኣብ ዓዲ ቀሺ ከላ ስኢልዋ ስእሊ ወሲዱ ሰነድ። ኣብ እንዳ ዜና 2003 ድዩ 2004 ከባቢ ገዛ ክለኣለይ መፂኦም ስኢሎማ ነይሮም። ስኢሎማ ምስ ወደ ምስኦም ምስቶም ማሕበር ኮኔክት ገይርዋ ማለት እዩ። ምስኦም ምስ ገበራ ካብኡ ሽዑ ነቲ ስእለታታ ሪኦም ሽያጥ ናቱ ኢሎም ከማን ሰልዲ ሰደዱላ ነይሮም። ንመተባብዒ እንታይ እዮም ሰዲዶምላ? ሰልዲ ሰዲዶምላ። ብዙሓት ወለዲ ስንኩል ክወልዱ ከለዉ ነቲ ዝወለድዎ ጾታ ብዘይገድስ ዝሓብኡ ብዙሓት እዮም። ምሕባእ ድማ ድኽመት እምበር ምዕባለ ኣየምጽእን እዩ። እንታይ ጌርኩም እዚኣ ስንክልቲ ምስ ኮንኩም? ንክትሓብኡ ዲኹም ተጓይኹም ዋላስ ካብ ምሕባእ ክትወጹ ኢኹም ፈቲንኩም? እዚኣ ብርግጽ እስኪ ንገርኒ። ምሕባእ ክብለካ ኣይክእልን እየ፣ ሓቂ ሓሽ ዳርጋ ኣይሓባእንያን ኣብ ገዛ ክብል እየ። ኣብ ትምህርቲ ግን ከም ዝበልኩኻ ቀልጢፋ ትምህርቲ ኣይጀምርን እያ። እምበር ኣብቲ ገዛ ዝሕባእ ገዛ ኣይኮነን ከዓ፣ ሃገረሰብ እዩ፣ ክፉት እዩ፣ ምስ ጎረባብትኻ ምስ ከለኻስ ኩሉ ትኸደሉ እዩ። ከምዚ ኢላ ሰብ ዝኾነ ሰብ እቲ ገዛስ ንጥፈታታስ ተካይዳ ነይራ። ኣብታ ናይ ትምህርቲ ግን ቁሩብ ደንጊና ከምቲ ትምህርቲ ዝጅመሮ ቆልዓ ኣይጀመረትን። ምኽንያቱ ብምንታይ ክትረዳዳእ፣ ብምንታይ ክትዘራረብ ገለገለ እንዳበልና። ድሕሪ ቁሩብ እዋን ግን ኩልና ዓቢና ኣብ ትምህርቲ ገለ ምስ በጻሕና ከም ዝብለካ ዘለኹ፣ ዋ፣ ደይትምሃር ዝብል ሓሳብ ኩልና ኣምጺና። ንባዕሉ ምስቶም ቆልዑ ምሕዋስ እውንሲ ከማዕብላስ ይኽእል እዩ ዝብል ግን ንባዕሉ ወጽየ፣ ንባዕላ እውን ኣእምሮኣ ትምህርቲ በጺሐ መጽየ እንተኢላ እውን ንባዕሉ እዚ ኣእምሮኣስ ይሕድስ እዩ። ካብ ገዛ ጥራሕ ክትርኢ ኢልና ትምህርቲ ኣጀሚርናያ ማለት እዩ። ኣብ ክንደይ ዓመት ኣእቲኹማ? ጓል 12 ገለ ትኸውን ነይራ ትኸውን ቀዳማይ ክፍሊ ክትጅምር ከላ። ክንደይ ተመላሊሳ? ሳብ ሓምሻይ ክፍሊ በጺሓ። ናብ ትምህርቲ ስለ ዝተመላለሰት እንታይ ክትሕዝ ክኢላ ትብሊ ኣብኡ? ዝነበራ ኩነታት ከመይ እዩ? እወ፣ ሕጂ ኣብቲ ናይ ትምህርቲ ብዙሕ ኣይማዕበለትን ክብል እኽእል። ዋላ ሓንቲ ኣብኡ ዘምጸቶ ለውጥስ የለን። ንግዚኡ እዚኣ ሕጂ ረዲ ጸኒሕካ ትሕዛ ምሽ ጽንሕ ኢላ ግን ኣይትዝክሮን። ዋላ እውን እንትዒ ኣብቲ ናይ ዘይምዝራብ ድዩ ገለ ንኣብነት ሕጂ ቀዳማይ ክፍሊ ከላ በለስ ጸሓፊ ተልካ ለበስ እተን ፊደላት ሰለስቲአን ከለዋ ግን ሓዲአን ብቕድሚት ሓዲአን ብድሕሪት ገላቢጣ ትጽሕፍ። ከምዚ ዓይነት እውን ነይሩ። ገለ ዘይተረዳእናላ ጸገም ድዩ ዋላ ንሕና እምበር ባዕልና ውልቅና ኣብ ገዛ ከነረዳእ ንፍትን ምሽ ዋላ ኣብ ገዛ እውን ቅድሚ ትምህርቲ ምጅማራ ሕጂ ኣብ ገዛ መምህር ጌርና ኢና ጀሚርና። እቲ መምህር ኣብ ገዛ ኮይኑ ዋላ ሓንቲ ለውጢ ዘይብሉ ምስ ረኣና ሽዑ ንበይና ጽቡቕ ኣይኮነን። ምስቶም ተምሃሮ እናተሓወሰት ተተምሃረት ኣብኡ እዩ ዝበለጸ ክኸውን ዝኽእል ኢልና መሊስና ናብቲ ቤት ትምህርቲ ወሲድናያ ማለት እዩ። ናብቲ ቤት ትምህርቲ ከዓ ኣትያ ጀሚራ ማለት እዩ። ሕጂ ንባዕሉ ኣብቲ ቤት ትምህርቲ ክትጅምር ከላ ብዙሕ ክስታያት ነይሩ። እቶም ተምሃሮ መጀመርያ ኣብቲ ክላስ ምስ ኣተወቶም ብምሉእ እዚ ቤት ትምህርቲ በቲ ፍኒስትራ ገለ ኩሎም ተምሃሮ በቃ ብምሉኦም ኣብታ ክላስ ጥራሕ እዮም ከምዚ ዓጒጎም ንዓ ክርእዩ። ብእግራ ትጽሕፍ ተምሃሪት ኣብ ዝራ ብእግራ ትጽሕፍ መጽሐፍ ብእግርኻ ዶ ጸሓፊ ንኣሽቱ ስለ ዝኾኑ ቀዳማይ ክፍሊ ከዓ ብጣዕሚ ተገሪሞም ማለት እዩ። ድሕሪ ሰለስተ ኣርባዕተ መዓልቲ ግን ክለምድዋ ክኢሎም። ንባዕሉ ክተሓባበሩዋ ክኢሎም። እቲ መጽሓፊኣ ዝነበረ ጣውላ ናታ ፍልይ ዝበለ ጣውላ እያ ነይራ። ንዓ ሽዑ ኣነ ደብጽሓላ ኣነ ድወስደላ ዝብል ንመጀመርያ እውን ዝኾነ ከምዚ ናይ ጎደሎ ዘለዎ ውፅእ እንተኢሉ ቆልዓ ክሃርሞ ክፀርፎ ገለገለ ኢኻ ትርኢ። ንሕና እዚ ከም ዘሎ ተቐቢልና ኣብ ትምህርቲ ክትከዲ ከለኺ ክፀርፉ ይኽእሉ እዮም፣ እምኒ ክድርብዩልኪ ይኽእሉ እዮም። ከምዚ ንዖም ከይተገደስኪ ትኽል ከተመፂኺ እንተዘይፀረፍክዮም እንተዘይወሲልክሎም ድሕሪኡ እዚኣ ስባ ጥዒት እያ ኢሎም ኣይሃርሙኽን እዮም ዝብል ርድኢት ስለ ዝሓዝናያ ኩልኻ ስለ ትርዳእ በዚኣ በቃ እቲ መጀመርያ ዋላ ፅርሑ እዚኣ ሕምምቲ እያ፣ እዚኣ ፅልልቲ እያ ዋላ በልዋ ትኽ ኢላ ጥራሕ ትምህርታ ትኸይድ። ድሕሪኡ ግን ብዝያዳ ከፍቅርዋ ክኢሎም እቶም ተምሃሮ ደቂ ክላሳ ገለ ከማን በቃ ኣነ ደብፅሓላ እዚ ጣውላ ኣነ ደብፅሓላ እናበሉ ብጣዕሚ ተሓባበርዋ ጀሚሮም። ዝኸበርኩምን ዝኸበርክንን ሰማዕትና፣ ንኣእምሮኣውን ምዕባላውን ስንክልና ምስ እትቕበሎን ንምብድሁ ምስ እትሰርሓሉን ከም እትዕወት ዘረጋገጸት ኣብ ኣብነታዊት ጓል ኣንስተይትን ስድራኣን ኣተኲርና፣ ኢድ ብእግሪ እንክትካእ ብዝብል ኣርእስቲ ንሎሚ ዘዳለናዮ ቀዳማይ ክፋል መደብ ኢኹም ክትከታተሉ ጸኒሕኩም። ከም ሎም ካልኣይን ናይ መወዳእታን ክፋል ሒዝናልኩም ክንቀርብ ኢና። ክሳብ ሽዑ ሰላም ንኹልና።